ሰላም ክቡራት ተዓዘብትና፣ ከመይ ቀኒኹም? ከምዚ ትርእይዎ ዘለኹም ኣብ ቤት ንባብ ኮሌጅ ስነ ፍልጠትን ቴክኖሎጂን ባሕርን ኢና ዘለና። ናይ ሎም መዓልቲ ልዝብና ከዓ ምስ ዝተፈላለዩ ዓውድታት ስነ ፍልጠት ናይዚ ኮሌጅን ተመክሮኦም ኣብዚ ኮሌጅ ኢና ክንላዘብ። ተላዘብትና ከዓ ተምሃሮ ናይዚ ኮሌጅ እዮም ክኾኑ። ንመጀመሪ ክኾነና ቅድምን ድሕርን ትምህርትኹም ወይ ከዓ ናብዚ ኮሌጅ ምእታውኩም ዝነበረ ተመክሮኹም ከመይ ይመስል? ምስ ኣተኹም ከ ምስቲ ትምህርቲ ዘለኩም ቁርብነት ወይ ከዓ ምስ ባሕሪ ዘለኩም፣ ምስ ባሕሪ ዝተሓሓዝ ስለ ዝኾነ ዝበዝሐ እቲ ትምህርቲ፣ ምስ ባሕሪ ዘለኩም ፍቕርን ገለ እንታይ ተለዊጡ ድሕሪ ትምህርቲ? ብመጀመርያ ሽመይ ዓወት ኤፍሬም ይበሃል። ካብ ዲፓርትመንት ማሪን ፉድ ባዮቴክኖሎጂ፣ ፕሮግራም ኦፍ MBT ማሪን ባዮቴክኖሎጂ። ብመጀመርያ ንማሪን ክመርጽ ከለኹ ዝኾነ ኣፍልጦ ወይ ባክግራውንድ ኣይነበረንን። ኣብቲ ምርጫ እውን ከምዚ ኣብ ምርጫ ኣይተኸዋን ነይረ፣ ግን ብናተይ ምርጫ ናብ ሻብዓይ ሻድሻይ ምስ ቆረጥኩ በቲ ክሳይ ዝነበረ ናብ ማሪን መጽየ። ካብ መጀመርያ ጽልኣት ኣሕዲረ ነይረ እንደ እቲ ፈለማ ክመርጻ እንተን በጺሐካ ምስ ተባሃልኩ ጽልኣት ኣሕዲረ። ግን ኣብዚ ናተይ ወንት ወይ ሆፕ ናተይ ዝነበረ ብሄልዝ ክውድእ ነይሩ ድሌተይ። ድሕሪኡ ኣብዚ ዝነበሩ ተምሃሮ ምስ ተላለና ናይ ክሪስማስ ምርጫ ምስ ተባሃልና፣ እንታይ ይሕሸኒ ኢለን ተምሃሮ ምስ ሓተትኩ ባዮቴክኖሎጂ ይሕሸካ። ባዮቴክኖሎጂ ኣበየናይ ዓውዲ እዩ ዝኣቱ ኢልና ሕጂ መጻኢ ናተይ ክውስን ምስ ዘለኹም፣ ባዮቴክኖሎጂ ምስ ሕክምና ወይ ምስ ኣብ ዝኾነስ ከእትወካ ይኽእል እዩ። ዋላ ሓንቲ ናቱ ፊልድስ ኣብ ብዙሕ ቦታ እዩ ከእትወካ ዝኽእል ምስ በሉኒ MBT መጽየ ማለት እዩ። ኣነ ኣብዚ ኮሌጅ ምስ መጻኹ ከም ትብለኪ ጽናሕኩ ኣፍልጦ ኣይነበረንን፣ ግን በብቑሩብ ተመክሮ ኣብዚ ቦታ ከጥሪ ምስ ጀመርኩ ግን እታ ዓውዲ ኣይጸላእኩዋን። ብኢደ ዙርሲ ሄልዝ ዘይተምሃርኩ ኣይብልን እየ። እቲ ናይ ድሌተይ ኣብ ሄልዝ ዝነበረ ኣብዚ ረኺበዮ። ብምሉእ እታ ዓውዲ ናተይስ ምስ ሄልዝ ዝረክብ። ኣብ ሳልሳይ ዓመት እንከለኹ ትሪፕ ናብዚ መጽዮም ሄልዝ። ላፕቶፕ ከፊተ ከጽንዕ ምስ ጸናሕኩም ሲ ርኢ ቢሎም እቲ ኮርስ፣ ዋ፣ እንታይ ደኣ ትገብር? እዛ ናህና ኮርስ እንዲ ኢሎም ናይ ካብ ሄልዝ ዝመጹ። CLS ኣብዚ መጽዮም ነይሮም ኢንተር ኮሌጅ ክገብሩ። ኣብዚ ምስ ከፈቱ፣ እዚ ኮርስ እዚ ደኣ ናህና እንዲ እንታይ ክትገብሮ ትወስድዎ ኣለኹም? ንምሃሮ ኢና ንሕና። ዋ፣ መስኹም ደኣ ከም ናህና እንዲኹም ትወስዱ፣ ሄልዝ ኢኹም ባዮቴክኖሎጂ ይበሃል። ባዮቴክኖሎጂ ከ እንታይ ማለት እዩ ኢሎም። ዋ፣ ናይ ማሪን ናይ ባሕሪ ጥራይ ዘይኮንኩም ትመሃሩ ምስ በልና፣ እንተ ኣነስ ከም ናተይ ኤክስፔሪንስ ኣብዚ ቦታ መጽየ ዝረኣኽዎ ሲ፣ ናይ ባሕሪ ትህብሲ ሓንቲ ዲፓርትመንት እያ ዘላትና። እንተዘይኮይኑ ካልእሲ ወጻኢ ካብ ባሕሪ፣ ምስ ባሕሪ ኢንተርሪሌትድ እዩ እምበር ካብ ባሕሪስ ወጻኢ እዩ ኢልናስ ዕሊልና ምስቶም ተምሃሮ ማለት እዩ። ድሕሪኡ ኸዓ ኣንሕና ኸዓ ጌሽና ናብ ሄልዝ ምስ ከድና፣ ኣብ ሄልዝ ክሓድር ምስ ከድኩ ኸዓ ሓደ ኮርስ ንሕና ንወስዶ ዝነበርና ኸዓ ኣብኡ ጸኒሑኒ። ዋ፣ እዚ ኸ ንስኹም እንታይ ትገብርዎ? ሕጂ ብኢደ ዙር ኣነስ ሕጉስ እየ ማለት እዩ። እቲ ናይ ሄልዝ ዝደልዮ ዝነበርኩስ ብኢደ ዙር ረኺበዮ ኣብዚ ቦታ ጸኒሑኒ። ሕራይ፣ ሽመይ የዚድ መሓመድ ዓሊ፣ ካብ ዲፓርትመንት ኦፍ ማሪን ኢንጂነር ዲግሪ ፕሮግራም ማለት እዩ። ኣብዚ እዚ ናይ ማሪን ኢንጂነር ዲፓርትመንት ብናተይ ምርጫ እየ ኣነ። ጀነራል ሲ ቅድሚ ኣብዚ ማሪን ምምጻናስ ፍሬሽማን ኣብ ማይ ከለና ሲ ገለ ኣፍልጦ ብዛዕባ ማሪን ነይረኒ ማለት እዩ። ኣብዚ ግን ሓፈሻዊ ክገልጾ ዝደሊ ማለት እዩ፣ ኣብዚ ናይ ማሪን ኢንጂነርስ ዝኾነ ተምሃራይ ሲ ከምዚ ምግፋፍ ናይ ዓሳ ጥራሕ እዩ ዝመስሎ። ግን ኣብዚ ናይ ማሪን ኢንጂነርስ ብዙሕ ነገር ኢኻ ትመሃር ማለት እዩ። ሕጂ ኣብቲ ቀደም ኣብ ሓንቲ መርከብ ሲ ከምዚ ኤሌክትሪካል ኢንጂነር፣ መካኒካል ኢንጂነር፣ ፕላስ ሪፍሪጀሬሽን ኤንድ ኤር ኮንዲሽን ኢንጂነር፣ ፕላስ ናቪጌተር ይድይቡ ነይሮም ማለት እዩ። ሕጂ ግን እቲ ክሪው መምበርስ፣ እቶም ሰራሕተኛታት ናይ መርከብ ሲ ብመጠንካ በዚሑ ማለት እዩ። ሕጂ ነቲ ክሪው መምበርስ፣ እቲ ብዝሒ ናይቶም ሰራሕተኛ ናይ መርከብ ሲ ንኸጉድሉ ማለት እዩ፣ ሓንቲ ዓባይ ዲፓርትመንት ማሪን ኢንጂነር ተባሂላ ኣምጺኦማ ማለት እዩ። ሓቂ ሓጅ ብዛዕባ እዚ ማሪን ኢንጂነር ፊልድ ሲ ብዙሕ ኢኩፕመንት ማቴሪያልስ ኣለዎም ማለት እዩ። ኣብዚ ሕጂ ንሕና ከምዚ ኣውቶሞቲቭ ወርክሾፕ ኣለና፣ ፕላስ ናይ ወርክሾፕ ማለት እዩ፣ ናይ ሌት መሽን፣ ናይ ድሪሊንግ መሽን፣ ፕላስ ናይ CNC መሽን ኣለና ማለት እዩ። ኣብዚ ከባቢና ከዓ መዓት ኣሎ ማለት እዩ። በዚ ሺፕያርድ ኣለና፣ ፖርት ኣለና፣ ኣብዚ ሽርጊጎ ማለት እዩ። ኣብ ኤሪነቭ ማለት እዩ፣ ሓይሊ ባሕሪ ከዓ ከምዚ ትሪፕ ኣሬንጅ ንገብር ማለት እዩ። ኣብዚ ፖርት ሕጂ ከዓ መዓት ኣይድል መራኽብ ኣሎ ማለት እዩ፣ ካብ ስራሕ ወጻኢ ዝኾና ማለት እዩ። ኣብኡ ከድና ከዓ ሕጂ ፕራክቲካል ስራሕ ሲ ንርኢ ኢና ማለት እዩ። ሓፈሻዊ ሕጂ ከምዚ ንሪኦ ከለና ሲ እቲ ማሪን ኢንጂነር ሲ ብሓፈሻዊ ሕጂ ኣብዚ ዘለናዮ ግዜ ማለት እዩ፣ ብፍላይ ንሕና ሲ ኣብዚ ባሕሪ ኣለና ማለት እዩ። ሕጂ ባሕሪ ተለና ሲ ግድን እቲ ናይ ማሪን ኢንጂነር ሲ ዋላ እቲ ዝኾነ ሲ ዋላ ሕጂ ኣብ ማንፍሒ ዘለዉ ተምሃሮ ፍሬሽማን ናቶም ምርጫ ሲ ዳርጋ መብዛሕትኡ ተምሃራይ ሲ ከምዚ ኣይፈትዋን እዩ። ንምንታይ ከ ዘይፈትዋ? ከምዚ ናይ ባሕሪ ኣተኣሳስሩ ገለ ከምዚ ጌጋ ርድኢት እዩ ዘለዎ። ብፍላይ ሕጂ ማሪን ኢንጂነር ተኾነ ብፍላይ ሕጂ ከም ሃገርና ኤርትራ ማለት እዩ ባሕሪ ኣለና። ባሕሪ ተለና ሕጂ እቲ ነምበር ናይ ተምሃሮ ናይ ማሪን ኢንጂነርስ ክበዝሕ ኣለዎ። ፕላስ ከ ኣብዚ ሕጂ ንሕና ከምዚ ኮመርሻል መራኽብ ክመጻያን ብዙሕ ሳይ እቲ ነምበር ኦፍ ማሪን ኢንጂነርስ ክበዝሕ ኣለዎ። ፕላስ ካብዛ ክብላ ደሊ ማለት እዩ። ኣብዚ ሕጂ ንሕና ኣብዚ ናይ ወርክሾፕ ናትና ማለት እዩ፣ ከምዚ ናይ ዲዝል ኢንጂን፣ ናይ ፔትሮል ኢንጂን ኣለና ማለት እዩ። ተፈላለየ ዓይነት ፕራክቲካል ክላስ ካ ንገብር ኢና። ናይ ኤሌክትሪካል ወርክሾፕ፣ ናይ ላቦራቶሪ ወርክሾፕ ኣለና። ሕጂስ ሓፈሻዊ ሓቂ ሓሽ ኣነ ማሪን ኢንጂነር ሲ ቅድም ይሪኣ ከለኹ፣ ሕጂ ን 5 ዓመት እየ ዘለኹ፣ ወዲአ ዳርጋ ክላስ 5 ዘለኹ ወዲአ ኣለኹ ሕጂ። ግን ማለተይስ ካብቲ ኩሉ ዲፓርትመንታት ከምዚ ብፍላይ ኣብዚ ሃገርና ሲ መራ ኣገዳስነት ዘለዎ ኮይኑ ይስምዓኒ ማለት እዩ። ኢንሻላ ኣይ ሆፕ ካብ ዝመጽእ ዓመታት ከኣ ብዝያዳ ማለት ሰሪሕና እቲ ናትና ቀንዲ ከኣ ንሕና ሓይሊ ኣብ ፕራክቲካል ጥራሕ፣ ኣብ ስራሕ ጥራሕ ከነብል ማለት እዩ። ሽመይ ፊበን ኣፈወርቅ ይበሃል። ተምሃሪት 5 ዓመት ምህንድስናዊ ባሕሪ እየ። ሕጂ ኣብ ናተይ ተመክሮ እንተኾይኑ፣ ከምዚ መጀመርያ ማሪን ኮሌጅ ክኣቱ ከለኹ፣ ከምዚ ወላ ሓደ ከምዚ ኣይድያ ኣይነበረንን። ከምዚ ማሪን ስለ ዝኾነ፣ ዳይረክትሊ ከምዚ ምስ ባሕሪ ጥራሕ ዝኾነ ትምህርቲ ኸኣ እመስለኒ ነይሩ። ስሩ ዘ ታይም ግን እንታይ ኮይኑ፣ ከምዚ እታ ዲፓርትመንት ከምዚ ሓንቲ ዓባይ ዲፓርትመንት ምዃና ክፈልጥ ክኢለ ማለት እዩ። ከምዚ የዚድ ክገልጾ ዝጸንሐ፣ ከምዚ ኣብ መርከብ ሲ ብዙሕ ዝኾነ ኢንጂነሪንግ ደልዮ ነገራት ኣሎ። ማለት ከምዚ ኤሌክትሪካል ኢንጂነሪንግ፣ ሜካኒካል ኢንጂነሪንግ፣ እቲ ቬንቲሌሽን ኤንድ እቲ ኤር ኮንዲሽነር ገለ የድልየካ እዩ። ስለዚ ከምዚ ካብ ብዙሕ ክሪው ሜምበርስ ንኽተጉድል ሓደ ኢንጂነር ክትወስድ ይበልጽ እሞ፣ እዚ ኸኣ ማሪን ኢንጂነሪንግ እዩ ክመሃሮ ዘለዎ ማለት እዩ። ሕጂ ብተዘዋዋሪ መንገዲ ሲ ሓደ ሰብ ዘይኮንካ፣ ሓደ ምሁር ዘይኮንካ ሲ ዝተፈላለየ ዓይነት ናይ ኢንጂነሪንግ ኮርስ ትወስድ ኣለኻ ማለት እዩ። ካልእ ከኣ እንታይ ከምዚ ትምዕብለሉ ዲፓርትመንት እዩ። ከመይ እስከ ባሕሪ ማለት ሲ ከምዚ ምስዘን ሃገራት ዘራኽበካ ወይ ምስዘን ክፍለ ዓለማት ዝራኽበካ እቲ መንገድስ ባሕሪ ኣሎ። ከምዚ ብባሕሪ ሓደ መንገዲ እዩ ማለት እዩ። ሕጂ ድሕር ኣብ ማሪን ኢንጂነሪንግ ኣቲኻ ኸኣ ከምዚ ኣፕግሬድ ዝኾነ ናውለጅ ገለ ይህልወካ ማለት እዩ። ፕላስ ከኣ ከመይ እስከ ከምዚ ኢኮኖሚካል ወይ ከኣ ክሓስብ ክኢለ ማለት እዩ። ኣብቲ ማሪን ኢንጂነሪንግ ምስ ኣተኹ ከምዚ ንሃገርካስ ከምዚ ብመርከብ ወይ በቲ ናይ ባሕሪ ንግዲ ክተማዕብለሉ ወይ እተበርክተሉ ዲፓርትመንት ምዃኑ ከኣ ክርድአኒ ጀሚሩ። ሕጂ ብጣዕሚ እየ ዝፈትዋ ማለት እዩ። ከምዚ ብጣዕሚ ከኣ ምዕብልቲ ክስታይ ኮይና ትስምዐኒ ማለት እዩ። መጀመርያ ሽመይ ኣና ወሊድ እስማዒል ይበሃል። ካብ ዲፓርትመንት MFBT means that Marine Food and Biotechnology and the program MBT ማለት እዩ። ሕጂ ናተይ ኤክስፒሪየንስ ማለት እዩ ብዛዕባ MBT። ኣክቹዋሊ ማይ ንሕና ክንመጽእ ከለናስ ዋላ ሓንቲ ኣፍልጦ ኣይነበረን ብዛዕባ ባሕሪ፣ ባሕሪ እንታይ ይመስል፣ እቲ ናቱ ኣብኡ ዘሎ እንታይ ሽሙስ ብዙሕ ነገራት ነይሩ። ሕጂ ኣብኡ ክንመጽእ ከለናስ እቲ ምርጫ ዝኾነ ሰብ ኣብ እንታይ ዲፐንድ ዝገብር ኣብ ሄልዝን ሳይንስ ማለት እዩ። ሳይንስ፣ ኮሌጅ ኦፍ ሳይንስ ማይ ነፍሒ ኤንድ ሄልዝ ኩሉ ሰብ ኣተኩሮስ ኣብኡ ይጠቅ። ሕጂስ እንታይ ኣሎ ዝኾነ ሰብ ምስ መጸስ ብዛዕባ ፋርማሲ MD ኣፕላይድ ገለ ይሓስብ እዩ። ብዛዕባ ማሪን ግን ዝኾነ ሰብ ተሓቲትካሲ ማሪን እንተኢልካዮስ ይስንብድ። ካብ ማሪን ኤዱኬሽን ትሕሸኒ ገለ ከምኡታት ብዙሕ ዘረባ እዩ ነይሩ። ሕጂ ክንመርጽ ከለናሲ ዩኒክ ነይርዋ እቲኣ ማሪን። ማሪን ባዮቴክኖሎጂ ምስ ረኣኹ ኣክቹዋሊ እቲኣ ቃል ባዮቴክኖሎጂ እንድያ ደስ ኢላትኒ ፍሉይ ነገር እያ ኣላ ማለት እዩ። እቲ ካልእ ዲፓርትመንት ኦልሬዲ ሲ ገለስ ኣፍልጦ ኣለና። ፋርማሲ እንተኢልናሲ ገለስ ኣሎ። ኣብ ዝኾነ ካልእ ኣፕላይ ኬሚስትሪ እንተኢልናስ ከምዚ ኣለዎ፣ ኢንጂነሪንግ ከምዚ እያ። ግን MBT ዝፈልጣ ሰብ ስለ ዘይነበረስ እዚኣ ዩኒክ እያ እሞስ እዚኣ ፍሊት ስለ ዝኾነስ ግድን ክፍትና ኣለኒ ማለት እዩ። ሕጂ ኣብዚ ኸኣ ኣብዚ ምስ መጻና ምስቲ ኮንዲሽን ማለት እዩ፣ እቲ ሃሩር ዘሎ፣ ሙቐት ዘሎ፣ ጸቕጢ ኣሎ። ኣብቲ ኣዳፕት ክንገብር እንተኸኣልናስ ደሓን ነይሩ። መጺና ኣብዚ ኩሉ ነገራት ከምቲ ንጽበዮ ዝጸናሕና፣ ጸሓይ ነይሩ፣ ሃሩር ነይሩ። እቲ ትምህርቲ ከማን ፍሉይ ስለ ዝነበረስ ከቢድና። ግን ምስ ግዘስ እቲ ጥቕሚ ናይቲ ትምህርቲ ምስ ፈለጥና፣ እቲ ናቱ ኣድቫንቴጅስ ምስ ፈለጥናስ፣ በቃ ኩላ ሰብ ብዛዕባ እቲ ሃሩር ገዲፋ ብዛዕባ ኢንተረስት ገይራ ማለት እዩ። ብዛዕባ እዚ ናይ ትምህርቲ ኢንተረስት። ሕጂ እቲ ኤክስፒሪየንስ ከኣ እንተሪናስ ምስ ካልእ ሕጂ እንታይ ኣሎስ ኣብ ሃይ ስኩል እንተመጺና ወይ ብዝኾነ እንታይ ሽሙ ኣብ ጁኒየር ቤት ትምህርትታት ተኸድናስ ዝኾነ ሰብ ወይ ዝኾነ ተማሃራይ ብዛዕባ ምንታይ ይሓስብ ምጽ እንታይ ኢሉ እንተሓቲትካያስ ፊውቸር ናትካ ብዛዕባ ምንታይ ክኸውን እንተኢልካያስ እንታይ ዝብል ዝምልስ ኣነ ዶክተር ክኸውን የብለካ፣ ሓደ ኸኣ ኢንጂነር፣ ሓደ ኸኣ ከምኡ እንዳበለስ ይኸዱ ፓይሎት ገለ መለ ብሉ። ግን ብዛዕባ ማሪን ባዮቴክኖሎጂ ወይ ከኣ ማሪን ሳይንቲስት ክብል ዝኽእል ተማሃራይ የለን። እሱ ኸኣ ብሰንኪ ምንታይ ደይ ኣፍልጦ ማለት እዩ። ደይ ኣፍልጦ ክንብል ከለና ሕጂ ኣብዚ ዓድናስ የለን ማለት እዩ። ብዛዕባ ማሪን ዝፈልጥ የብልናን። እሱ ኸኣ እንታይ እቲ ቴክኖሎጂ ኣክቹዋሊ ማሪን ባዮቴክኖሎጂ እንተሪእናስ ኣብዚ ካብዚ ኣፍሪቃ ዘለውስ ሃገራት ናትና ሓንቲ ማለት እዩ። እዚኣ ማሪን ኮሌጅ ሓንቲ ካብቶም ኣፍሪቃ ትሰርሕ ዘላ ማለት እዩ ክሳብ ሕጂ። ኢቭን ዞ ኸኣ እቲ ትምህርቲ ናትናስ ሓድሽ እዩ። ሓድሽ ኒው ቴክኖሎጂ ስለ ዝኾነ፣ ቬሪ ኣድቫንስ ቴክኖሎጂ ማለት እዩ። ኦልሞስት 200 ይርስ ገይሩ ዘሎ። ካልእ ኸ ኣበይ ኣፕላይ ይኸውን? ኣብ በዓል እዚኦም ዲቨሎፕድ ካንትሪስ። ዲቨሎፕድ ካንትሪስ ግን ከዓ ሓንቲ ነገር ክብላ ዝኽእል ሲ፣ ማሪን ኦልሞስት ካብ እዚ ናትና ማለት እዩ፣ ማሪን ባዮቴክኖሎጂስ ካብቲ ፕሪሚቲቭ ሌቨል ክሳብቲ ኣድቫንስድ ሌቨል ይሽፍን ማለት እዩ። ብሓፂሩ ከመይ ከረዳእኩም ይኽእል? ኣብ ገዛ እንተመፂና ማለት እዩ። ኣብ ገዛ እንተመፂናስ ፉድ ኣሎ። ፉድ ሕጂ ኣዴታትና እንታይ ይገብራ? ብዛዕባ እንጀራ፣ ብዛዕባ ፈርመንቴሽን፣ ቅጫ ከመይ ይሰርሕ፣ ቢራ ከመይ ይሰርሑ፣ ብዛዕባ ስዋ፣ እዚ ነገራት ይፈልጡ እዮም። ግን እቲ ናቱ ሳይንስ ኣይፈልጦን እዮም። ከመይ ገይሩ ሕጂስ ሓደ ዝኾነ ኮንተንት እንጀራ እንተመፂናስ ከመይ ገይሩ ፈርመንቴሽን የካይድ ኣሎስ ኣይፈልጦን እዮም። ጥራይ እንታይ ኮይኑስ ብተወራሪሱ ይመፂና። ሕጂ ኣሕና ኸ ኣብዚ ምስ መፃናስ ብዛዕባኡ ክንፈልጥ ክኢልና ማለት እዩ። እንታይ ተበፂሑ ኣሎ ኣብ ሳውዝ ኣፍሪካ ብዛዕባ HIV ማለት እዩ። እቲ HIV እንታይ በፂሖም ኣሎ ኣብ ፌዝ 3 ክሊኒካል ትራያልስ። እንታይ ማለት እዚ ከምዚ ክንብል ከለና ሲ እቲ ኦልሬዲ እቲ መድሃኒት ተረኺቡ እዩ። ካብ ማሪን እዩ ኣክቹዋል ነይሩ እቲ ድራግ። ሕጂ ኣብ እንታይ በፂሑ ኣሎ? ኣብ ሰባት ፍንዎ፣ ኣብ ሰባት እንዲዮም ጀሚሮም ዘለዉ ቴስት ገብሮ ኣሎ። ኦልሞስት ባይ ዘ ካሚንግ 5 ይርስ ሲ ኸ ሓደ መድሃኒት ብዛዕባ ወይ ብዛዕባ ኣንቲቫይራል ማለት ኣጌንስት HIV ዲዚዝ ሲ ኩር ክገብረልና መድሃኒት ኣሎ። እዚ ሕጂ ክንሓስብ እንተኺልናስ እንታይ ኣሎ? ክንድኡ ድራግ ፕሮዲስ ክንገብር ንኽእል ዲና? ክንድኡ ዝኾነ ፋርማሲቲካል ቲንግስ ፕሮዲስ ክንገብር እንተኾንናስ ነቲ ባሕርስ ክንፈልጥ ኣለና ማለት እዩ። ዝኾነ ሰብ ከ እንታይ ኣዌርነስ ሶሳይቲ ብዛዕባ ናይቲ ማሪን ኣዌርነስ ክህልዎ ኣሎ ማለት እዩ፣ ንቅሓት። ሕጂ ካልእ ኸ እንታይ ኣሎስ ቺፕ ሶርስ ኦፍ ፉድ እዩ ማለት እዩ። ቺፕ ሶርስ ኦፍ ፉድ ክንብል ከለናስ ዝሓሰረ ማለት፣ ዝሓሰረ ሲ መግብስ እንታይ እቲ ባሕሪ እዩ። ብኸመይ ዝሓሰረ ንብል ኣለና? እዚ ባሕርና እንተዲኹምስ ኦልሞስት ኮስታል ኤሪያ ናትናስ 1200 ኪሎ ሜትር ይሽፍን ማለት እዩ። ሞርኦቨር ከ እንታይ ኣለዎ? 360 ኣይላንድስ ኣብ ዘሎ ባዮዳይቨርሲቲ ኣብ ዘሎ ካይንድ ኦፍ ፊሽስ ኣብ ካልእ ኣዘር ወርልድ፣ ኣብ ካልእ ኣዘር ወርልድስ ኦር ኣዘር ካንትሪስ ክረኽቦ ይንኽእልና። እንታይ ዳ ሕጂ ክንጥቀመሉ ኣለና ማለት እዩ። ከም ሓደ ሶርስ ኦፍ ፉድ እዩ። ነቲ ህዝቢ ሕጂ ኣዌርነስ ክንገብር ኣለና ማለት እዩ። ምስ እቲ ናቱ ኮንተንት ማለት እዩ። እቲ ናቱ ኒትሪሽንስ ኮንተንት ብኸመይ ገይሮም ከ እቲ ህዝብስ ነቲ ክጥቀመሉ ይኽእል ማለት እዩ፣ ነቲ ባሕሪ። ኣረ መጀመርያ ሽመይ ሳርቢን ኣሕመድ ይበሃል። ራብዓይ ዓመት ኢንጂነሪንግ፣ ማሪን ኢንጂነር ማለት እዩ። ብሓፈሻ እኳ ጀነራል ኣይዲያ ብዛዕባ ማሪን ኢንጂነሪንግ ሂቦም እንዲዮም የዝድን ፌበንን፣ ግን ኣነ ሓንቲ ቁሩብ ክውስኸሎም ኣብኣ ዝደሊ፣ ማሪን ኢንጂነር ዝበሃል ሲ ኣብ ከምዚ ምሽ እቲ ናቱ ኣድህቦስ ኣብ ሽፕ ጥራይ ኣይኮነን፣ ኣብ መርከብ ወይ ኣብ ባሕሪ ኣብ ገለ ጥራይ ኣይኮነን። ካልእ ንሕና ንምሃሮ እንታይ ኣሎ፣ ፓወር ፕላንት፣ እዚ ጀነሬተር ዶ፣ ናይ ኤሌክትሪክ ዶ፣ ናይ ፍሪጅ ዶ፣ ናይ ሬፍሪጀሬሽን ዶ። ሕጂ ናብታ ናተይ ተመክሮ ገለ ክመጽእ ሲ መጀመርያ ክመጽእ ከሎስ ኢንጂነሪንግ ስለ ዘላታ ጥራይ ማሪን ኢንጂነር መጽየ እምበር ከምዚ ፍሉይ ነገር ርእየላ ገለስ ኣይኮንኩን። ማትስ ብጣዕሚ ስለ ዝፈቱ፣ ማትስ ካብ ኢንጂነሪንግ ምስኡ ምትሓዝ ኣለዎ እሞ፣ ብኢንጂነሪንግ ሲ ካብተን ኢንጂነሪንግ ዝበሃላ ከዓ ማሪን ኢንጂነር ደሓን ገለ ተባሂላ እያ ኣትያ። ሕጂ ምስ መጸኹ ከዓ ማሪን ኢንጂነር ሲ ቁሩብ ምስ ባሕሪ ኣለዋ እምበር ኢንጂነሪንግ ማትስ ስቲል ኣለዎ ጥራይ ኢለ እየ መጽየ። ደሓር ተረኣኻ ግን፣ ብዙሕ ነገራት፣ ሓድሽ ነገራት ኣብኡ ጸኒሕኒ። ቀንዲ ቀዳመይቲ ሕልመይ ሲቪል ኢንጂነሪንግ እያ ነይራ። ሲቪል ኢንጂነሪንግ ስቲል ኣላ፣ ኣብ ማሪን ኣላ። እቲኦም ገዛ ይሃንጹ፣ ንሕና መርከብ ንሃንጽ ማለት እዩ። ዋላ ሓንቲ ፍልልይ የብሉን። ስቲል ሕጂ ፍሉይ ነገርስ ዳርጋ ኣይረኸብኩላን። ብዝያዳ ከማንስ ትበልጽ ከም ትብልዮ ዘለኺ። መይሱ ከዓ ኣብ ውሽጣ ዘሎ ንብረት፣ እቲ ሜካኒካል ኢንጂነር ሕጂ ብዙሕ ዘገድስ ገለ ኮይኑ ኣይስማዓኒ ነይሩ መጀመርያ። ደሓር ኣብ ማሪን ኢንጂነር ምስ ረኣኻ ብዙሕ ብዛዕባ ሞተረ ትፈልጥ፣ ብዛዕባ ገለ ከም ጓል መጠን ከዓ ብዙሕ ኣድህቦ ናብ ሞተረ ገለ የብልካ። ደሓር ብሰንኪ ማሪን ኢንጂነር ከዓኒ እሳ ከዓ ትምላኣልካ ማለት እዩ። ሜስና ከዓ እዚ ናይ ሬፍሪጀሬሽን ገለ ኮንሰርን ትገብር ማለት እዩ። ብዛዕባ ኣድህቦ ኣለዎ እንዲ ማሪን ኢንጂነር ምሽለክ ነይረ። ሕጂ ባጽዕ እንታይ እያ ትርከብ? ኣብቲ ጽፍሒ ባሕሪ ዝተባህለ ቦታስ ኣብኣ እያ ትርከብ። ኣብ ጽፍሒ ባሕሪ ከዓ ብዙሕ ሙቐት እዩ ዘሎ ኩሉ ሻዕ። ሕጂስ ንስኻስ ከም ሰንስ ክትገብሮ ትኽእል ኢኻ። እቲ ሙቐትሲ ከመይ ጌርካ ዝሕል ኣሎ፣ ቨንቲሌተር ንምንታይ ትሰርሓላ፣ ኤሲ እዚ ኮንዲሽነር ንምንታይ ትሰርሓላ ገለስ ክርዳእካ እዩ። ኣብ ባጽዕ ስለ ዘለኻ ኣብቲ ጽፍሒ ባሕሪ ብዝያዳ እቲ ማሪን ኢንጂነርስ ንሆም ይሕግዘካ ማለት እዩ። ኣብ ካልእ ቦታ ተዝመሃራ ነይረስ ብዙሕ ከምዚ ኣብ ዘላስ ኣይምተረዳእንን ዝብል ኣይዲያስ ኣለኒ። ከምዚ እቲ ባሕሪ ከዓ እንታይ ይተሓባበረካ? ከምዚ ንኽትጣበበሉ ማለት ከመይ ገይረ ንኽጓዓዝ ንባሕሪሲ መርከብስ መጀመርያስ ኖርማል ክሕምብሱ ዝኽእሉ ነይሮም እንድዮም። ግን ከምዚ ብጥበብ ድመጸ ኮይኑ ስማዓኒ። ጥበብ ክሪኤቲቪቲስ ብሰንኪ እቲ ማሪን ኢንጂነር፣ እቲ ብሰንኪ እቲ ባሕሪ ባ ክብል ሶሪ፣ ብሰንኪ እቲ ባሕሪስ መጸልካ። ሜስካ ከዓ ከምዚ ማይ ሕጂ ተሪእናሲ ብዙሕ ማይስ መጀመርያ እንታይ ይብል ነይረ ተኮይኑ ሰብ ካብ ባሕሪ ቅድሕ ኣቢሉ ደይሰቲ ገለ። ሕጂ እዚ እንታይ ይርዳእካ ጀነሬት ትገብር። ጀነሬት ትገብር ካብኡ ክስታይ ሕጂ የተሓሳስበካ እዩ። ብጣዕሚ እዩ ድሕግዘካ እቲ ባሕርስ ናብቲ ናትካ ፕራክቲካል ይኹን ዋላ ኣብቲ ህይወትካ ገለስ ንምንታይ ጥቕምቱ ክስታይ ትገብረሉ። ዋላ ሕጂ እንታይ እስከሎ ብነዳዲ ገለ ይሰርሓ ምሽ ዘን ኢንጂናት ገለ ንምንታይ ብማይ ደይሰርሓ? ባሕሪ ከዓ ከመይ ጌርካ ናብኡ እዚ ከመይ ገይሩ ኣብኡ ኣፕላይ ከም ዝኸውን ገለስ የተሓሳስበካ ማለት እዩ። እዚ ሕጅስ ብጣዕሚ ከምዚ ካልእ ከም ትሓስብ እዩ ዝገብረካ ሓቂ ዘረባ ኣብዚ ቦታ። ሰኒ። መጀመርታ ሽመይ ሜሪ ተስፋዬ ዝበሃል፣ ዲፓርትመንት ኦፍ ማሪን ባዮቴክኖሎጂ። ከምዚ ክብል ጸኒሑ ወሊድሲ፣ እቲ ኣፕሊኬሽን ነይቲ ትምህርቲ ነይቲ ማሪን ባዮቴክኖሎጂ ሲ ከምዚ ብጣዕሚ ገፊሕ፣ ብጣዕሚ ቫስት፣ ከምቲ ዝበሎስ ከም ኣብ ገዛ ክትጥቀመሉ ትኽእል ወላ ኣብ ኢንዱስትሪያል ሌቨል ከዓ ክትጥቀመሉ ትኽእል። ሕጂ እቲ ቀንዲ ዝቐየረ ኣብ ሓሳብና ዝቐየሮ ነገር፣ ብፍላይ ኣባይ ዝቐየሮ ነገር እንታይ ኣሎ? ካብ ብዙሕ ተምሃራይ ትሰምዖ ወላ ካብ ነብሰይ ጀሚርካ መጀመርታ ንማሪን ከምዚ ተቐቢልዎ ፈትይዎ ዝመጽእ ሰብ ኣዝዩ ውሑድ። እሱ ኸዓ እንታይ እቲ ምኽንያት? ራሕቂ፣ እቲ ኣብዚ ዘሎ ክላይማቲክ ኮንዲሽን ብጣዕሚ እዩ ሃሩር፣ ብፍላይ መጀመርታ ኣብቲ ትጅምረሉ ግዜ። ዳሕራይ ግን ከምዚ እንዳፈለጥካዮ ምስ ከድካ ኣብ ምንታይ ኢኻ ዘለኻ፣ እንታይ ኢኻ ትገብር ዘለኻ እንዳፈለጥካ ምስ ከድካ፣ ኣተሓሳስባኻ ብርግጽ ይቕየር ማለት እዩ። ሕጂ ቀንዲ ደስ ዝበለና ኣነ ኣብዚ መጽእ ዘሐጎሰኒ ነገር እንታይ ኣሎ? እቲ ኣፕሊኬሽን ናይቲ ንሕና ንምሃሮ ዘለና ዓውዲ ብፍላይ ባዮቴክኖሎጂ ማለት እዩ። ሕጂ እንታይ እዩ እቲ ማሪን ዳይቨርሲቲ ናትካ፣ እቲ ዘለካ ኣቬይላብል ዝኾነ ሪሶርስ ተጠቂምካስ፣ ኩሉ እንታይ እዩ ብዛዕባ ከመይ ጌርካ ሜዲሲን ትሰርሕ ጥራይ እዩ። ከመይ ጌርካ ሞዲፋይ ትገብር፣ ከመይ ጌርካ ተዕሪ። ሕጂ ከምዚ ካብቶም ኣዝዮም ኣሸገርቲ ዝበሃሉ ሜዲሲን ሲ እቲ ናይ ካንሰር ኤንድ HIV ዝበሃል ዘሎስ ከምዚ ክብሎ ዝጸንሐ ኣብ ሳልሳይ ትራያል በጺሑ ኣሎ። እዚ ኸዓ ቢካዝ ኦፍ ኣፕሊኬሽን ኦፍ እቲ ባዮቴክኖሎጂ ማለት እዩ። ሕጂ ከምዚ እቲ ናይ ማሪን ዝኾነ ነገር ሲ ፈርመንቴሽን ክብል ጸኒሑ፣ ከም ኣዴታትናስ ለዊስካ ኣብኲዕካ ከም ዝግበር ይፈልጣ እየን። እቲ ሳይንስ፣ እቲ ኮንሰፕት ናቱ ግን ኣይፈልጥኦን እዮም። ሕጂ እዚ ኩሉ ዝስራሕ ሜዲሲን ሲ ፈርመንቴሽን ጌርካ ኢኻ፣ ማይክሮብስ ኣፕላይ ጌርካ ኢኻ ኩሉ መድሃኒታት ትሰርሖ፣ ወላ እውን ተባዝሖ፣ ከምዚ ኢኮኖሚ ናይቲ ሃገር ወላ ናይ ዓለም እንዳዓረኻዮ ትኸይድ ሲ እቲ ኢኮኖሚክ ዋይዝ ወላ በቲ ፍልጠት ክትከዶ ከለኻ ማለት እዩ። ሕጂ እቲ ቀንዲ ኣነ ደስ ዝብለኒ ዝሕጎሰሉ እዚ ዲፓርትመንት ኣተሓሳስባ እዩ ዝቐየረ ኸዓ እቲ ናቱ ኣፕሊኬሽን እዩ፣ which is treatment of disease ሲ ብጣዕሚ ዓቢ ኣፕሊኬሽን ኣለዎ ማለት እዩ። ኢቭን ኣብቲ ዘይከኣል ነገር፣ ከምዚ ዘይርስዓ ደስ ትብለኒ ክሳብ ሕጂ እንታይ ኣላ እቲ ኣፕሊኬሽን ናይቲ ማይክሮ ኦርጋኒዝምስ ወይ ድማ ዝኾነ ሪኮምቢናንት ክንጥቀም ከለና፣ ብዙሕ ሰብ ኣሎ ብዛዕባ ባዮቴክኖሎጂ፣ ብዛዕባ ኣፕሊኬሽን ናይ ላቦራቶሪስ ብዙሕ ሰብ ኣሎ ዘይፈልጥ። ሓደ መምህርናስ ክረድኣና ከሎ ብቐሊል እንታይ ኢልና ነይሩ ካልኣይ ዓመት ከለና፣ ዝቐለለ ነገርሲ ምሽ ኣናጹ የሸግራና እየን ኣብ ገዛ ኢልና። ፍሎረሰንስ ዳይ ብማይክሮ ኦርጋኒዝምስ ንዐን ኣብ መግበን ጌርካ ተብልዐን እሞ እተን ኣናጹ ክብልዓ ይጅምራ። Which is ሰብ ሽዑ ብኣናጹ ኣይሽገርን እዩ፣ ቀልጢፍካ ክትኣርየን ትኽእል ይብለና ነይሩ። ሕጂ this is one application of biotechnology። ኣዝዩ ከምዚ ምሽ it's really fascinating ዝኾነ ኣይድያ እዩ ዘሎ ኣብ ባዮቴክኖሎጂ ሲ ዘይትሪኦ ነገር ከምዚ፣ ኩሉ ብጥንቃቐ ኢኻ ትሰርሖ። ናይ ብሓቂ ኣዝዩ ጥንቃቐ ይሓተካ እዩ። ፐርከ ናይ ቫይረስ ሜዲሲን ትሰርሕ እንተለኻ you are exposed ነቲ ቫይረስ ኢኻ ትሰርሖ ዘለኻ ማለት እዩ። ሕጂ ኩሉ ነገር ክሰርሖ ከላስ it should be under control። ፐርከ ናይ ካንሰር ናይ ቫይረስ ኣዝዩ ብዙሕ ቁጽጽር ዘድልዮ መድሃኒት ኢኻ ትሰርሕ ዘለኻ፣ እሞ ኸዓ ንሰብ ኢኻ ትሪት ክትገብረሉ። ግን ከም ዝበልኩስ ካብቲ ቤዚክስ ዝኾነ ካብቲ ዝነኣሰ ነገር ስሩ ባዮቴክኖሎጂ ኣብ ላቦራቶሪ ጽቡቕ ኢንቫይሮንመንት ሜንቴን እንዳገበርካስ ብዙሕ ነገር ክትሰርሕ ትኽእል። ኣዝዩ ኣገዳሲ ኸዓ እዚ እዩ። ከምዚ ምሽ ንኩሉ ሰብ ከዓ ክፈልጦ ኣለዎ ዝብሎስ እዚ እቲ ኣፕሊኬሽን ናይ ባዮቴክኖሎጂ ስፔሻሊ ማለት። ጽቡቕ፣ እዛ ናይ መምህርኩም ደስ ካ ኢላትኒ ኣላ። እታ ኣንጭዋ ተትበርህ ሲ ኣገዳስነት ምሃለዋ እሞ ዋላ ኣይምጸላእናየንን ምሽ? ቁሩብ ሲ መገደሳና ሽዑ ስለ ዝበልዓልና እንዲና ንጸልአን ምርኣናየን ክበልዓልና ከለዋ ሽዑ ምሰጎግናየን። ሳብ ሽዑ ግን መብርሃልና። እሱ እቲ ጽባቐ ናይ ስነ ፍልጠት። ዝተፈላለየ ኩርናዓት ክትርኢ የፍቅደልካ እዩ። በዚ ኣልዒልክያ ጸኒሕኪ፣ ሓደ ናይዚ ኮሌጅ እዚ ጽባቐኡ ኣብቲ ዝግብኦ ቦታ ምህላው እዩ። ንባዕሉስ ተግባራዊ ትምህርቲ እዩ። ኣብዚ መጺኻ፣ ኣብቲ ኩነታት ኣየር፣ ኣብቲ ቦታ፣ ኣብቲ ባሕሪ ምህላውሲ ምስቲ ስነ ፍልጠት ይተሓሓዝ እዩ። ዝበዝሐ ትምህርትኹም እውን ምስዚ ተግባራዊ ትምህርታት ዝተሓሓዝ እዩ። እንታይ ኣገዳስነት ኣለዎ ኢልኩም ትሓስቡ? ወይ ንኣኹም እንታይ ቀይርኩም ኣሎ? ኣበየናይ ከ ደስ ዝብለኩም ነይሩ? ኣብቲ ናይቲ ቲዮሪ ጥራይ ክትመሃሩ ከለኹም ዶ ዋላ ኣብቲ ተግባራዊ ምስ ኣተኹም ዝያዳ ደስ ዝብለኩም ነይሩ? ካብ ቲዮሪ እኳ ኣብ ፕራክቲካል ሞር ይጸቅጥ ማለት እዩ ኮሌጅ። ሕጂ ዝኾነስ ዋላ ሎሚ ሕጂ እንታይ ከድና ነርና? ኣብዚ ኳሊቲ ኮንትሮል ላብ ከድና ነርና። ብዛዕባ ክሮማቶግራፊ ቴክኒክስ ገለ ንምሃር ነርና። ሕጂ ብ ክላስ ክንመሃር ከለና ሰሙን ጌርና ዝርድኦ ሰብ ተሳኢኑ። ቲዮሪ እዚ ከም ዝመጽእ፣ እዚኣ ከምዚኣ ስለ ዝኾነት ከምዚ ላይት ትቅየር፣ ፍሎረሰንስ ከም ዝመጽእ። ግን ተማሃራይ እንታይ ይኸውን? ቲዮሪ ጥራሕ ሒዙ ሱቕ ይብል ነይሩ። እንተ ረኣኻ ከድካ ኣብቲ ኣብ ፕራክቲካል እንታይ ትኸውን? ሳማሪ ገብረልካ ማለት እዩ። ሓደ ሆል ኮርስ ዝነበረስ ኣብ 6 ወርሒ ትመሃሮስ ኣብ ፕራክቲካል ከድካስ ኣብ ሓንቲ መዓልቲ ማለት እዩ። ኣብ ሓንቲ መዓልትስ ክትውድኦ ትኽእል ኢኻ ማለት እዩ። ይርዳእካ እስኻ ብኸመይ ይሰርሕ ኣሎ፣ ብኸመይ ከ እስኻስ እንታይ ክትገብር ትኽእል ማለት እዩ። ነፍስኻስ ኣብኣ ኣእቲኻያ ማለት እዩ። ከም ተማሃራይ ዘይኮነሲ ኣብቲ ላብ ከድካስ እንታይ ክትገብር ትኽእል እስኻ። ሕጂ ብዙሕ ነገራት ኣለዉ። ፕራክቲካል ከኣስ ይጸቕጡ እዮም እዚኦም ኮሌጅ። ብዙሕ ቦታታት ኢና ከድና። ካብ ኣብዚ ባጽዕ ንኸይድ ኢና፣ ኢቭን ዞ ኣስመራ ከማን ንኸይድ እንዲና። ሕጂ ዝበዝሐ ግን ኣሕና ናትናስ ኣበዮም ጸቕጡ? ብዚ ናይ ብዛዕባ ናይ ሜዲሲን ገለ ስለ ዝኾነስ ምስቲ ሞር ምስ ድራግ ማለት እዩ፣ ምስ ፋርማሲ ማለት እዩ፣ ኣንጻር ናይ ኢንጂነሪንግ ማለት እዩ፣ ባሕሪ ጸቕጡ። ሕጂ ኣብኡታት ከ ኣሎ። እንታይ ክኸውን ኣለዎ ማለት እዩ? ላብ ክስራሕ ኣለዎ። ሕጂ ላብ ተሰሪሑስ ኣትሊስት ኣብዚ ባጽዕሲ ሓደ እኳ ሓደ ላብሲ ንባዮቴክኖሎጂ ክስራሕ ኣለዎ ማለት እዩ። እሱ ኸኣ ንምንታይ? ነቲ ባሕርስ ኣፕላይ ክንገብር ማለት እዩ። ንሕና ሓድሽ ነገር ክንሰርሕ እንተኾንናስ ላብ ክፍጠረና ኣለዎ ማለት እዩ። በል ኣብቲ ካልእ መጺናሲ ብጣዕሚ ንሕናስ ብዛዕባ ኣብቲ ናይ ላብ ተመክሮ ናትናሲ ላዕሊ እዩ ዘሎ ማለት እዩ። ብቲዮሪ ኣረኣኢና ማለት እዩ። ሕጂ እዚ ኸኣ እንታይ የሸግሮኒ፣ ዝኾነ ተማሃራይ ትምህርቲ ምስ ወደእሲ ምስ ተወዘዐ ኣብ ዝኾነ ኦፊስ ኣቀሚጥካ ኣብ ዝኾነ ላብ እንተመጺኡሲ ቲዮሪ ጥራይ ይመሃር እንተኾይኑስ እዚኣስ እንታይ ክገብራ እኽእል? እዚኣ ስራሕ እንተተባሂሉ ወይ እዚ ኣይዞሌት ግበር እንተልክያስ ዋላ ሓንቲ ክገብር ኣይክእልን። ግን ንሕና ምስ ግዜ፣ ምስቲ ግዜ ማለት እዩ፣ ፍሬሽ ኮላና ከድና ሰከንድ ይር፣ ሰርድ ይር ከምኡ እንዳቀጸለ ማለት እዩ፣ እቲ ላብካ ንኸዶ ማለት እዩ። ኣብ ወርሒ ዲና ንኸይድ፣ ኣብ ታሽሙ ፕላን ጌርናስ ኣብቲ ላብ ንኸይድ። እሱ ኸኣ እንታይ ይሕግዘናስ ኣብቲ ተግባራዊ ዓለም ማለት ከመይ ጌርና ክንሰርሕ ንኽእል ኢና ማለት እዩ። ከም ተምሃሮ ዘይኮኑስ ከም ኣገልገልቲ ከኣስ ክንጥቀም ክንሰርሕ ንኽእል ኢና ማለት እዩ። ሕራይ፣ ኣብዚ ሕጂ ብዛዕባ ንሕናስ ብፍላይ ኢንጂነር እዚ እቲ ቲዮሪ እቲ ፕራክቲካል ኩሉ እዩ ዘገድሰና ማለት እዩ። ምክንያቱ እቲ ፕሮሰስ ክትፈልጦ ኣለካ። ፕላስ ኣብዛ ናይ ፕራክቲካል ሕጂ ሕጽር ኣቢለ ክገልጽ ማለት እዩ። ቀንዲ ሕጂ ናትና ፔፐር ማለት ሕጂ ናይ 5 ዓመት ምሽ ቪዚር ከምዚ ፔፐርስ መጽናዕቲ ንገብር ኢና ማለት እዩ። ኩሉ 5 ዓመት ተማሃርናዮ እዚ ከምዚ ፋይናል ሪሰርች ፔፐርስ ንገብር ኢና ማለት እዩ። ሕጂ እታ ቀንዲ ሓሳብ ካበይ ኣምጺና ተልካስ ካብ ፕራክቲካል እዩ። ዓሚ ፎርዚ ከለናስ በዚ ዓሰብ ኬድና ነርና ማለት እዩ። ናብ ሓሊብ ማለት እዩ፣ መፍረይ ጀላቡ ትበሃል ኣላ ማለት እዩ። ኣብኡ ምስ ኸድና ሕጂ ከምዚ መዓት መሳርሕታት ኣሎ። ሕጂ ጀላቡ በዚ ፋይበር ግላስ ዝሰርሑ ነይሮም ማለት እዩ። ኣብኡ ሞልድ ኣለዎም፣ ን17 ሜትሮ፣ ን15 ብዙሕ ነይሮም ማለት እዩ። ሕጂ ንሕናስ እቲ ፋይበር ግላስ ሕጂ ኣዝዩ ክቡር እዩ። ፕላስ ነቲ ናትና ኢንቫይሮንመንት ክሃስዮ እዩ ማለት እዩ። ከምዚ ኢዚ ዲኮምፖዝ ኣይኸውንን እዩ። ዝኾነ ዓይነት ኦርጋኒዝም መጺኡስ ተበሊዑስ ክሃስዮ ይኽእል እዩ ማለት እዩ፣ እቲ ላይፍ ዘለዎ ማለት እዩ። ሕጂ ንሕና ካብኡ ተበጊስና እስከ እንታይ ሓሲብና፣ ብዚ ናቹራል ፋይበር ማለት እዩ። ናቹራል ፋይበር እዚ ኖርማል በዓል ዒቃ፣ ብዚ ሎካል ኔም ማለት ዒቃ ንብሎ ማለት እዩ፣ ወይ ሲሳል ማለት እዩ፣ ወይ ብዚ ኖርማል ተምሪ ሙሳ ማለት እዩ። ቡስ ከመይ ጌርና ተጠቂምናሲ ከምዚ ንሰርሕ ካብ ፋይበር ግላስ ንዕኡ ክንጥቀም ማለት ናቹራል ፋይበር። ሕጂ ስተርናስ ናቹራል ፋይበር ተጠቂምናስ ከምዚ ዋይድሊ ኣቫይላብል ብዙሕ ክንረኽቦ ንኽእል ኢና። ፕላስ ነቲ ናትና ኢንቫይሮንመንት ሃሳይ ኣይኮነን ማለት እዩ። ፕላስ ሕጂ እዚ በዓል ዒቃ ንብሎ ዘለና ሕጂስ ከምዚ ገረብ እዩ፣ ግን ሕጂ ምስቲ ምቁራጽን ናይ ገረብ ገለ ኣይኮነን ንዛረብ ንሕና። ሕጂ እቲ ናይ ሲሳ ዝበሃል ሲ ስፔሻል ዓይነት ታይፕ እዩ፣ ወላ ብፍላይ ኣብ ሙሉእ ዓለም ሲ ንቢዝነስ እዩ ዝዝራእ ማለት እዩ። ብፍላይ እዚ በዓል ገመት ገለ መለስ ካብኡ እዩ ዝስራሕ ማለት እዩ። ሕጂ ንሕና እስከ እንታይ ሓሲብና፣ ካብዚ ካብ ፋይበር ግላስ ንጥቀም ሲ ካብዚ ናቹራል ፋይበር ተጠቂምና ሲ ከምዚ ጀላቡ ክንሰርሕ ማለት እዩ። ሕጂ እቲ ናትና ማቴሪያል ማለት ሕጂ ኣለና ማለት እዩ። ከምዚ ረዚን ከድልየና እዩ። ፕላስ ከምዚ ዋክሲ ሪሊዚን ኤጀንት ገለ መለ ኩሉ ኣለና ማለት እዩ። ኣብዛ ሕጂ እንታይ እዩ ማለት ካብቲ ፕራክቲካል ሕጂ ኣብኡ ንሕና ዓሰብ ኬድና ሲ ኣብኡ እቲ ፋይበር ግላስ ርኢና ኢና፣ እቲ ፕራክቲካል ምስ ረኣና ነዚ ሓሳብ ክነምፅኦ ክኢልና ማለት እዩ። ሕጂ እቲ ኩሉ መሳለጥያስ ኣለና ማለት እዩ። ካብቲ ናቹራል ፋይበር ሕጂ እቲ ናትና ኢንቫይሮንመንት ሃስያ ብዙሕ ይብሉ ማለት እዩ። ካብ ናይ ፕራክቲካል ተበጊስና እቲ ናትና ሕጂ ፋይናል ሪሰርች ፔፐር ሓሲብናዮ ማለት እዩ። ኣብዚ ኮሌጅ ብዙሕ ክስታይ ኣሎ፣ ፕራክቲካል ዝህብ እንታይ ዝበሃል ኣሎ። እሱ ከዓ እንታይ ይሕግዞ ንተምሃራይ ከምታ ብቲዮሪ ዝተምሃሮ ከምዚ ክሪኦ እሞ ፅቡቅ ገይሩ ክፈልጦ ዘይርሳዕ ዝኾነ ነገራት ክስታይ ኣፍልጦ ትፈልጥ። ኤንድ ከዓ እንታይ ኣሎ ከምዚ፣ ኣብ ፕራክቲካል ኣብ ቲዮሪ ክላስ ዘይተረደአካ ነገር ወይ እውን ድጎደለካ ፍልጠትሲ ኣብ ፕራክቲካል ክላስ ኬድካ ዝያዳ ክስታይ ትገብሮ ተደንፍዖ ወይ ተብዝሖ ማለት እዩ ትፍልጠትካ። ካልእ ከዓ ከምዚ እዛ ኮሌጅ ሲ ኣብ ባፅዕ ምድኳና ሲ ብዙሕ ከምዚ ንዓና ንተምሃሮስ ብዙሕ እያ ሓጊዛትና ማለት እዩ። እዞም ሳይንስ እንድሕር ኮይኖም፣ ካብ ባሕሪ፣ ዝተፈላለዩ ነገራት መፅናዕቲ ክገብሩ ይኽእሉ እዮም። ከም ናሕና ከዓ ከም ናይ ማሪን ኢንጂነሪንግ ከዓ መራክብ ኣለዉ፣ ፖርታ ኣሎ። ዝያዳ ከዓ ትምህርትና ምስ መራክብ ስለ ዝኾነ ቀረባ እዩ ንዓና። ብጣዕሚ ቀረባ ዳርጋ ከምዚ ኣብ ገዛኻ ኮይንካ ትመሃር ዘለኻ ኢካ ማለት እዩ። ብጣዕሚ ከም ፅቡቅ ዝኾነ ፕራክቲካል ክላስ ንወስድ ኢና። ኤንድ ፅቡቅ ዝኾነ ኣፍልጦ ናይ መራክብ ዋላ ንዑ ዝምልከት ነገራት ኣለና። ካልእ ከዓ እንታይ እስከ ከምዚ እዛ ኣብዚ ኮሌጅ ዘሎ ፕራክቲካል ክላስ ብጣዕሚ ብዙሕ ብፍላይ ንኢንጂነሪንግ ሲ እዛ ኣብዚ ዘሎ ፕራክቲካል ላብ ሲ ኣዝዩ ብዙሕ እዩ። ካብ ናይ ማይ ነፍሒ ከማን ይበዝሕ። ግን እንታይ ከምዚ ቁሩብ ጎደለካ ከምዚ ንዑ ክምህሩ ዝኽእሉ ኤክስፐሪንስ ዝኾኑ ፒፕል ግን ከምዚ ቁሩብ ይውሕዱኻ እሞ እቲ እንከለካ እቲ መሳርሒ ሲ ሰኣን ሰባት ክስታይ ትኸውን፣ ሆፕ ከዓ ከምዚ እዚ ነገር እዚ ክፍታሕ። ኦኬ፣ ሕጂ ከምኡ ኢሎሞ እንድዮም መብዛሕትኡ ግን፣ እቲ ፕራክቲካል ክበሃል ከሎስ ብብዝሒ እዩ ዝረአ ኣብዚ ኮሌጅ። ብብዝሒ ወርክሾፓት ኣለካ፣ ብብዝሒ እንታይ ዝበሃል ብተግባር ትሪኦ ነገርን ኩሉ ሻዕ ብተግባር ትሪኦን ብቲዮሪ ትመሃሮን በበይኑ እዩ። ብተግባር ምስ ትሪኦ ከዓ ዝያዳ ይድንፍዓልካ ማለት እዩ። እቲ ኣፍልጦኻስ ብጣዕሚ የተርር ወይ ከዓ ይምዕብል ማለት እዩ። ሕጂ፣ ብብዝሒ ምስ ናይ ባሕሪ ተሪእና ከዓ ሕጂ ኣብ ባሕሪ ዝኾነ ነገር ንኸንሳፍፍ ሲ ክንዲ ምንታይ ክሰይ የድልዮ፣ ቦያንስ ናቱ ወላ ገለ ናቱ ዝኾነ ነገር ክትፈልጣ እንተኮይንካስ ኣብኡ ክትህሉ ኣለካ ብዝያዳ። ሕጂ እቲ ፕራክቲካል ንኸምኡ ይሕግዘካ ብዝያዳ። እቲ ቦያንስ ናቱ ዋላ እቲ ፍሎቴሽን ዲኻ መርከብ ብዓባያ ደይትጥሕል፣ እምኒ ንእሽተይ ትጥሕል ንምንታይ ገለ፣ እዚ ኩሉስ ፕራክቲካል ኢኻ ክትርድኦ ትኽእል። መሊሱ ከዓ፣ ብዛዕባ ክሰይ ከ ኣሎ ኢለ፣ እዚ፣ ብዙሕ ወርክሾፓት ኣሎ ብዛዕባ ናይ ኣውቶሞቲቭ ይኹን ዋላ እዚ ሜታል ወርክሾፕ ዋላ ገለ ዝኾነ። ሕጂ ኣብ ዌልዲን ኢልካ ንኣብነት ሓደ መምህር ተገልጸልካ ኣሎ፣ ይላገብ ኣለዋ፣ ከምዚ ጋጢሙ ሓዊ ውላዕ ገለ ብለካ። ሕጂ ኣይርዳእካን እዩ እዚ ክገልጸልካ ከሎ እቲ መምህር። እንድሕር ብኣካል ኬድካ እንድሕር ርኢኻያ ግን ክንዲ ምንታይ ትቆጻጸር ኣለካ፣ ክንዲ ምንታይ እታ ፕራክቲካል ሲ ዝያዳ ልዕሊ ትምህርቲ ስ ኣረዲኣን ዋላ ፈተና ከማን ተሓቲትካዮ ነገርስ ቀልጢፍካ ንክትምልሶም ብጣዕሚ ትሕግዘካ። ዋላ ኣብ እቲ ናይ ገዛና ንብረት ተሪኢኻስ ንቨንቲሌተር ድሃ ንገለ ከም ፕራክቲካል እዩ ድውሰድ ኣብዚ ቦታ ኮይኑ ይስማዓና ኣነ። ቨንቲሌተር ተተባላሸስ ኢንጂነር ኣበይ ኣሎ ገለ ገለ እዩ ዝበሃል። ሕጅስ እሱስ ፕራክቲካል ይሕግዘና ኮይኑ ይስማዓኒ ኣብዚ ቦታ ማለት እዩ። እዚ ቀሲምኩሞ ዘለኹም ሞያ ኣበየናይ ቦይና ቦታ፣ ዓቢ ተራ ኣለዎ ኢልኩም ትሓስቡ? ሕጂ ብመንፅር፣ ሰላም ኮይኑ እዩ፣ ብሕጂ ብዙሕ ኢንቨስትመንት ክህሉ ኢልኩም ሓሲብኩም ሲ ኣበየናይ እዩ እቲ ናትኩም ዕዳጋ ናይ ሞያኹም? እንታይ ዓይነት ለውጢ ኢና ካባኹም ክንፅበ? ከምዚ ዝበልናከ እዚ ናይ MBT ዲፓርትመንት ማለት ገፊሕ እዩ፣ ሓደ ቫስት ስለ ዝኾነ ኣብ ዘይኣትዎ የብሉን፣ ኣብ ኩሉ ክኣቱ ይኽእል እዩ። ብዝያዳ ግን MBT፣ ንሓደ ሰብ መፂኻስ ከምዚ እዚስ ማይክሮ ኦርጋኒዝም ወይ ከዓ ብዓይንኻ ዘይረአ ነገር ኣለዎ እሞ ከምዚ ከምዚ ይሰርሕ እንተ ክትብሎ ከለኻን ነቲ ፕሮሰስ ሰሪሕካ ፕራክቲካል ክተቕርበሉ ኣብቲ ቦታ ክተምፅኣሉ ከለኻ በበይኑ ስለ ዝኾነ፣ ካብ ኣነ እንታይ ክብል ይደሊ እዚ ካብ እንዳ ቢራ ኣብዚ ኤርትራ ዘሎ ማለት እንዳ ቢራ ባዮቴክኖሎጂ ክኣትዎ ይኽእል። እዚ ናይ ማይ በላ እዚ ሕጂ ማይ በላ ከይተፃረየ ይጓሓፍ ኣሎ ኣብ ኣስመራ እንተሪእና። ንዕኡ ኣፃሪኻ ካልኣይ ግዜ ሪዩዝ ክትገብሮ ትኽእል ኢኻ። ከም ካልኣይ ግዜ ክትጥቀመሉ ትኽእል። እንደገና ዋላ እስካሪኮ እውን መሊኡ ኣሎ። ንስካሪኮ እውን ጥሒንካ ከም ማኒር ወይ ከምዚ፣ ድኹዒ ናብ ግራት ክትመልሶ ትኽእል ኢኻ። ሕጂስ ባዮቴክኖሎጂስ ኣነስ እንታይ ኣብ ጥርቁም ዘይብሎስ የለን። ከምዚ ወሊድ ዝብሎ ዝፀንሐሲ እቲ ናይ መድሃኒት ነገር ብዓብዩ ንሱ እንድዩ ኣብኡ ባዮቴክኖሎጂ እንድዩ ዘሎ። ኣብቲ ነንእሽተይ ከዓ ካብቲ ዝረኣናዮ እቲ ማይኖር ማይኖር ነገር ማለት ካብ ናይ ገዛ ጀሚርኪ ንሓንቲ ሰበይቲ ከይድካስ እዚ ጣይታ እዚስ ብዓይንኻ ዘይረኣዩ ባእታ ኣለዎ። ንሶም እዮም ከምዚ ዝገብርዎ ዘለዉ ክትብላ ከለኻስ ወላ ኣይገርማ፣ ወላ ርኢናያ ብትፈትንዎ ተባሂልና ገዛ ከይድና ሓቲትናያ ነዴታትና ገሪምዎን። ድሓር ግን ምክንያቱ መሳርሒ ላብ ማይክሮስኮፕ ኣምፂኻ እንተሪኢኻያ ግን ክትኣምነካ ኣይትኽእልን እያ። ምክንያቱ ናይ ኖውሌጅ ፍልልይ ኣለና። ስለዚ ኣነ ከም መጠን ባዮቴክኖሎጂ ኣብዚ ኤርትራ ሲ በዚ ግዜ ዘሎ፣ በዚ መፂኡ ዘሎ ሰላም ገለን ኣዝዩ ኣገዳሲ ዲፓርትመንት ኮይኑ ይስምዓኒ። ግን መሳለጥያ ዝበሃል ነገር ከ ኣሎ። ኣብ ኤርትራስ ባዮቴክኖሎጂ ዝወድእ ሰብ ውሑድ እዩ ወይ ዳርጋ የለን ክትብሎ እውን ይበልፅ። የለን ሕጂ ንሕና ኣናስ ዳርጋ 4 ዓመት ተማሂርና ኣለና። ፒውር ግን ባዮቴክኖሎጂ ዝኾነ መምህር የብልናን። ሓደ ካብ ቦታኒ ይመፀካ፣ ሓደ ብባዮሎጂ ይመፀካ፣ ሓደ ካብ ኬሚስትሪ ይመፀካ። ብኸምዚ ኢና ኣብዚ ደረጃ ዝበፂሕና። ግን ናይ ተምሃራይ ድፍኢት መፅሓፍቲ ኣሎ። ኣብዚ ብመፅሓፍቲ ጌርካ ትደፍኦ ነቲ ናይ ባዮቴክኖሎጂ ትምህርቲ። ሕጅስ ወፍሪ ገይሩ እቲ ብዓብዪ እቲ ጋቨርንመንት ወፍሪ ገይሩ ንባዮቴክኖሎጂ ተተሲእዎ ሲ ሓደ ኣብ ሃገር ለውጢ ከምፅእ ኣነስ ይፅበ ባዮቴክኖሎጂ። እዚ ከዓ ኒወስት ቴክኖሎጂ ስለ ስጋብ ዝኾነስ ምስ ምዕባለ ይጎይ ዝብል ርድኢት ኣለኒ። ብፍሉይ ክንሰርሐሉ ንኽእል ወይ ድማ እቲ ናትና ኣፕሊኬሽን ማለት እዩ። ከምዚ ዝበልክዮስ ምስዚ ዘሎ ሕጂ፣ እዞም ኢንጂነራት መራኽብ ክቕበሉ እዮም፣ መራኽብ ሜንቴን ክገብሩ እዮም። እቲ ናትና ወይ እቲ ናይ ባዮቴክኖሎጂ ከዓ፣ ኩሉ ዝኣቱ እቲ ፉድ ስታፍ፣ ሜዲሲን ኩሉ ዝኣቱስ ኳሊቲ ኣሹራንስ ከድልዮ እዩ። Which is ጥዑይ ድዩ እቲ ናብ ዓድና ዝኣቱ ዘሎስ፣ ከምዚ ዝበሎ ከዓ እቲ ናይ ባዮቴክኖሎጂ ዘሎ ግራጁዌትድ ሲ ብጣዕሚ እዩ ውሑድ። እንተይ ምስዚ ዘሎ ብፍላይ ኣብ ሆርን ኦፍ ኣፍሪካ እዚ ባዮቴክኖሎጂስ ኣብ ኤርትራ ጥራይ እዩ ከም ኮርስ ዝውሰድ ዘሎ ሶ ፋር ንሕና ብዝፈለጥናዮ ማለት እዩ። ሕጂ እንደይ፣ ኣብ ሆርን ኦፍ ኣፍሪካ ኩሉስ ኬድና ክንሰርሕ ንኽእል ኢና። We are ready ባህሊቲ ኣነ፣ ከምዚ ብፍሉይ፣ ብቐዳማይ ከማን ኣብዚ ቀረባ እዋን ሲ ንኣዘል ሜዲሲን ፋክቶሪ ኦክሲዴሽን ናይቲ ሜዲሲን ኣጋጢምዎም ነይሩ። And እቲ ናተይ ሕጂ ናይ ሪሰርች ፔፐር ንሰርሖ ዘለና ላስት ይር ስለ ዝኾነ ኣንቲ ኦክሲዴሽን ወይ ድማ ኣንቲ ኦክሲዳንት ኤክስትራክሽን እዩ እቲ ናትና ኤይም ዘሎ ማለት እዩ። ሕጂ ከምዚ ዝበልኩኺ እቲ ኳሊቲ ኣሹራንስ ወይ ድማ ዝኣቱ ዘሎ ፕሮዳክትስ ናብ ዓድና፣ ፅቡቅ ፕሮዳክት ድዩ ወይ ድማ ብቑዕ ድዩ ኣናላይዝ ጌርና ከነእትዎ ኢና፣ ክንሰርሐሉ ኢና ነዚ። And እቲ ናይ ኣንቲ ኦክሲዳንት ዝበልኩኻ ኦክሲጅን ዝኣትዎ ሜዲሲን ወላ መግቢ ኩሉ ነገራት ሲ፣ ብጣዕሚ ከምዚ ሳሰፕቲብል ተነቃፊ እዩ ዝኸውን። ኦክሲጅን ከዓ እቲ ነስተንፍሶ ኣየር ኣብ ኩሉ እዩ ዘሎ። ሕጅስ፣ እቲ ኣፕላይ ክንገብሮ ንኽእል ነገር ሲ ኣዝዩ ብዙሕ እንድዩ። ግን ደሓን፣ በዛ ናይ ናትና ንገብራ ዘለና ሪሰርች ፔፐር ክኸይድ ሲ፣ ኣንቲ ኦክሲዴሽን ከም መድሃኒት፣ ከም ሜዲሲን ኤክስትራክት ጌርናስ፣ ደሓን ዶንት ወሪ፣ እዚ ኤርትራ ዘሎ ሜዲሲን ሲ we will keep it safe። ኣብዚ ሕጂ ስቐኒ ንሕና ከም ማሪን ኢንጂነር ማለት እዩ፣ ከምዚ ሕጂ ዝበልክዮ ማለት እዩ፣ ምስዚ ናይ ሰላም ተኣሲርካ ገለ። ሕጂ ቀንዲስ ብዛዕባ ኢኮኖሚክ ኢኻ ትዛረብ ማለት፣ ብዛዕባ ቁጠባ ትዛረብ ትኾንካ ሲ፣ ቀዳማይ ፖይንት መፂ እንታይ? ኤክስፖርት ኢምፖርት ክትብል ኢኻ ማለት እዩ። ሕጂ ኤክስፖርት ትገብር ተኾንካ ወይ ከዓ ኢምፖርት ትገብር ተኾንካ ሲ፣ ብፍላይ ብሃገር ደረጃ ተመፂኻ ማለት እዩ፣ ከምዚ ኩንታል ገለ ኢኻ እንኳን ኢኻ ኤክስፖርት ኢምፖርት ትገብር ማለት እዩ። ከምዚ ብቶን ኢኻ ክትመፅእ ማለት እዩ። ሕጂ ወላ ብሓንቲ መርከብ ሲ ንሓንቲ ሃገር ንበሎ፣ ሕጂ ወላ ሽኮር ኢልካ ወይ ገለ ሲ ን3 ዓመት ወይ ን2 ዓመት ዘገልግል ማለት እዩ። ኣብ ሓንቲ ቮጅ፣ ኣብ ሓንቲ ጉዕዞ ሲ ክተምፅእ ትኽእል ኢኻ። ሕጂ ንበሎ ካብዚ ኤርትራ፣ ካብ ባፅዕ ተሒዝካስ ናብዚ ኢማራት ዝተብፅእ ተኾንካ ሕጂ ሲ ወይ ካብኡ ክተምፅእ ተሊኻ ሲ ብከምዚ ብባጣሕቲ ኢኻ ተጠቂምካ ገለ ክትኸይድ ኣይትኽእልን እያ። ሕጂ ሲ እቲ ናይ መርከብ ማለት እዩ፣ ሕጂ ሲ ቀንዲ እታ ናይ ኤክስፖርት ኢምፖርት ንዛረብ ተኾይና ማለት እዩ፣ እቲ ናትና ኢኮኖሚክ ማለት እዩ፣ ከምዚ ኣብ ፅቡቅ ደረጃ ነብፅሖ ተኾይና ሲ፣ ከም ማሪን ኢንጂነር ኾና ሲ፣ እቲ ኮመርሻል ቨዘልስ ማለት እዩ። እቲ ኮመርሻል ቨዘልስ ሲ ክንጥቀም ኢና ማለት እዩ። ሕጂ መርከብ ከ እንታይ ኣድቫንቴጅ ኣለዋ? ከም ዝበልካስ እቲ ተፈላለየ ዓይነት መርከብ ኣለና ማለት እዩ። እቲ ናትና ዲዛይን ከምዚ ዘለካ ዓይነት ዲዛይን ትገብር ማለት እዩ። ናይ ሮሮ ኣሎ፣ ናይ ሮሮ ቨዘልስ ማለት እዩ። ከምዚ ናይ መካይን ተምፀሎም ማለት እዩ። ከምዚ ናይ ታንከር ሺፕስ ኣሎ፣ ናይ ኦይል ቨዘል፣ ናይ ነዳዲ ኣሎ ማለት እዩ። ሕጂስ ከምቲ ናትካ ዲዛይን፣ ከምቲ ዘድልየካ ኢኻ ዲዛይን ትገብር ማለት እዩ። ፕላስ ከ እቲ ማይ ስለ ዘሎ ሕጂ ባይንስ ፎርስ ኣለና፣ እቲ ኣብ ትራስ ፎርስ ማለት እዩ። ድፍኢት ንላዕሊ ሲ መራ ሓያል እዩ ማለት እዩ። ከምዚ ናትካ ፅዕነት ሲ ብዙሕ ኣማውንት ትራንስፖርት ክትገብር ትኽእል ኢኻ ማለት እዩ። ስለዚ ሕጂ ሲ ኣብ ዝመፅእ ማለት እዩ፣ ከምዚ ኮመርሻል ቨዘልስ መፅኦም ብብዝሒ ማለት ከምዚ እቲ ናትና ኢኮኖሚክ ማለት እዩ፣ ቁጠባስ ኣብ ዝሓሸ ደረጃስ ክነብፅሖስ ንኽእል ኢና ማለት እዩ። ሓራይ፣ ኣብዛ ናይ ማሪን ኢንጂነር ኣብዛ ናይ ሰላም ገለ ክብላ ዝደሊ ማለት እዩ። መጀመርያ ብሓፈሻ ወላ ማሪን ኢንጂነር ዘይኮነ ዝኾነ ውልቀ ሰብ ኤርትራውስ ኣበይ ደረጃ ኢና ዘለና ተይልና ሲ ከምቲ ክንከዶ ድግባኣና ኣይኮንናን ከድና ዘለና። ሕጂስ እቲ ጉዕዞና ዝተኽልዎ ኣሎ፣ ቅልጣፈ ክህልዎ ደሎ ኮይኑ ይስማዓኒ። ምስዚ ሰላም፣ ምስዚ ሃዋህው ገለስ ቀልጢፍና ናብቲ ክንበፅሖ ዝግባኣና ዝነበረ ክንበጽሕ ኣለና። ሕጂ ብኸምኡ እንተኾይና ከኣ እንታይ ክትኮን ኣለዋ? ኤርትራ ክትምዕብል ኣለዋ መስለኒ። ሕጂ ምዕባለ ከኣ ቁልጡፍ ምዕባለ ሓቂ ዘረባ ከምዚ ምሽ እቲ ትሬድ እንድሕር በዚሑ ናብቲ ዓዲ እዩ ብብዝሒ ቁልጡፍ ምዕባለ ድመጽእ። ትሬድ ክምዕብል እንተኾይኑ ከኣ እንታይ ኣለና? ባሕሪ ከኣ ኣገዳሲ ክስታይ እዩ ኣብዚ ኹን ደሎ ኣገዳሲ ማቴርያል ደሎ መተሓላለፊ ይኹን ዝኾነ ይኹን ሲ ባሕሪ እዩ ደሎ። ሕጂ ኣበይ ኣለና እንድሕር ፈሊጥና እቲ ውጥን ከኣ ክኾነን ነበረ እንድሕር ንዑ እንድሕር ንጥምት ኣለና ቀልጢፍና ክንበጽሕ ኢና ኮይኑ ይስምዓኒ። ሜሳ ከኣ እቲ መንገዲ ጉዕዞ ንወስዶ ዘለና ከኣ ብምንታይ ክኸውን ኣለዎ? ከምዚ ምሽ ሕጂ ንኣብነት ብዙሓት ኢንጂነራት እንድሕር ፈርዮም ብዙሕ ስራሕ ክህሉ እዩ። ብዙሕ ክሪኤቲቪቲ ከም ዝብለክ ዘለኹ ናይ መራኽብ ድዩ ናይ ባዮቴክኖሎጂ ከም ዝብሎ ደሎ ናይ መድሃኒት ድዩ ናይ መግቢ ኣሎ ፉድ ኣለዉ ፊሸርስ ዋላ እቶም ዘይንጥቀመሎም ደለዉ መዓት ዓሳታት ኣብ ባሕሪ ደለዉ ሲ ኣብ ጥቕሚ ክውዕሉ እዮም ማለት እዩ። ኣብ ጥቕሚ ውዒልናስ ንሃገርና ኮይናስ ንኻልኦት እውን ክንከውን ንኽእል ኮይኑ ይስምዓኒ። ሓራይ እምበኣር ልዝብና በዚ ክንዓጹ ኢና። ናይ ሎም መዓልቲ ዝነበረ ኣርእስትና ምስዚ ኣብዚ ኮሌጅ ዝወሃብ ዝተፈላለዩ ዓይነታት ስነ ፍልጠትን ናትኩም ተመክሮን ብሕጂ ኸኣ ኣበየናይ ቦታታት ኢና ክንረኽበኩም እንታይ ዓይነት ተራእይ ክህልወኩም ኣብ ምምዕባል እዛ ሃገር እዩ ነይሩ። ቅድምን ድሕርን ኣፍልጦኹም በበይኑ ከም ደኾነ ቅድም ማሪን ማለት ምስ ባሕሪ ጥራይ ዝተሓሓዝ ከምቲ ኩላትና ንሓስቦ ማለት እዩ። ከምኡ ከም ዝመስለኩም ዝነበረ ድሓረይ ግን ዳርጋ ኩሉ ኣለዎ። ብዛዕባ መግቢ የጽንዕ እዩ፣ ብዛዕባ እቶም ኣገደስቲ ጉዳያት ከማ ብዛዕባ መድሃኒት ቀንዲ ምንጪ እዩ፣ ብዛዕባ ንግዲ እዩ እውን። ሕጂ ኩሉ ምንጪ ናይ ዝኾነት ሃገር ምዕባለ ዘለዎ እዩ። ሕጂ ማሪን ዘጽንዐሲ ኩሉ ይኸውን ኣሎ ማለት እዩ። ብፍላይ እዚ ናይ ባዮቴክኖሎጂ ኸኣ እቲ ንዓለም ዝመርሓ ዘሎ ዓይነት ስነ ፍልጠት እዩ። እዚ ምስ ተምሃርኩም ምስ ኣጽናዕኩሞ ዝፈለጥኩሞ ኣፍልጦ ብዛዕባ እዚ ኮሌጅ ወይ ከዓ ብዛዕባ እዚ ስነ ፍልጠት እዩ ነይሩ። ደሓረይ ዝበዝሐ ትምህርታትኩም ከኣ ምስ ተግባራዊ ዝኾነ ትምህርታት ዝተሓሓዝ እዩ። እዚ ኸኣ መበገሲ ዝተፈላለዩ ሓሳባት ኣብ ቲዮሪ ትፈልጥዎ ዝነበርኩም እሞ ኣብ ፕራክቲካል ምስ ከድኩም ግን ዝተፈላለዩ ዕምቆት ዘለዎም ሓሳባት ከም ዝመጸኩም ወይ ከኣ ንሽግራትኩም መፍትሒ ዝኾኑ ሓደሽቲ ሓሳባት ከም ዝመጻኩም ኣመና ኣገዳሲ ምዃኑ ኢኹም ገሊጽኩም። ደሓረይ ቅድሚ ምውዳእና ምስዚ ሕጂ እናኣትዎ ዘለና ሓድሽ ናይ ሰላም ሃዋህው ኸኣ እንታይ ኢና ክንጽበ ካባኹም? ኣብዘን ዝተባህላ ጽላታት ድርብ ዝኾነ ስጉምቲ ክህልወና እዩ። ኣብ ንግዲ ኢንጂነራት ዝመርሕዎ ዝተፈላለዩ ጉዕዞታት ክህልወና እዩ። ብመግቢ ኣይክንሽገርን ኢና። ድሕሪኡ እውን ብጥዕናን ፕሮዳክቲቪቲ ወይ ከዓ ምህርቲ ብምብዛሕ እውን ኣይክንሽገርን ኢና። እተን ከሸግራና ጸንሓ ማለት እዩ። ልዝብና በዚ ክንውድእ ኢና። ብጣዕሚ እየ ደመስግነኩም። የቐኒልና።